ሰላም፣ ከመይ ቀኒኹም? ምሳኹም ዘለኹ እልልታ እየ። እንኳዕ ደሓን መጻኹም ናብ ኤሉ ላይፍስታይል ቻነል። ሎማዓንቲ ከኣ ብፍልይ ዝበለ ካብ ናይ ኣስቤዛ ወጻኢ ካልእ ሓበሬታ ሒዘልኩም መጺአ ኣለኹ። ክልተ ሓበሬታ እየን። ኣብ ካናዳ ዘለኹም ሓንሳብ ጠጠው በሉ፣ ኣይትንቀሳቐሱ። እዛ ቪድዮ ክሳብ መወዳእታ ተኸታተልዋ። ክልተ ኣገደስቲ ሓበሬታ ካብ መንግስቲ ሓገዝ ንረኽበለን ክልተ ሕጂ ኣፕሊኬሽን ወፂአን ኣለዋ። እሰን ከኣ ኣበይ ክትረኽቦን ትኽእሉ፣ ከመይ ጌርኩም ሓገዝ ክትረኽቦ ትኽእሉ ከኣኒ ከነግረኩም እየ። ጽንሒ ኣብዛ ቪድዮ ክሳብ መወዳእታ ተኸታተሉኒ። እዛ ቪድዮ ክሰርሓ ዘገደደኒ ክልተ ሰለስተ ሰባት ሓቲተዮም እታ ኢንፎርሜሽን ክነግሮም ኣይፈለጥናን ስለ ዝበሉኒ፣ ኦኬ፣ እዛ ቪድዮ ክሰርሓ ኣለኒ ብምባል እየ ሰርሓ ዘለኹ ሞኒ። ስለዚ ክሳብ መወዳእታ ተኸታተሉኒ፣ ናብኡ ከብለኩም እየ። እታ ቀዳመይቲ ኣፕሊኬሽን ድወፀት ማለት እዩ፣ ናይ ቆልዑት ናይ ደንቲስት ናይ ስኒ ካብ 12 ዓመት ንታሕቲ ደለዉ ኣፕላይ ክንገብረሎም ከም ንኽእል፣ ሓገዝ ክንረክብ ከም ንኽእል ካብ መንግስቲ እያ ትሕብር። ስለዚ ቅድሚ ኣፕላይ ምግባርኩም እንታይ ኢኹም ክትገብሩ? ናይ ቆልዑት ቆፀራ ናይ ስኒ ክትሕዝሎም ኣለኩም። እሱ ከምኡ ዝብለኩም ዘለኹ ምኽንያት ከኣኒ ኣብቲ ኣፕሊኬሽን ንመዓስ እዩ ቆፀራ ሒዝኩምሎም ኣለኹም፣ ኣበይ ናይ ቦታ፣ ኣበይ ዕለት፣ ሰዓት ክንደይ ገለ ዝብል ሕቶታት ኣለዎ ኣብቲ ኣፕሊኬሽን። ስለዚ ቅድሚ ኣፕላይ ምግባርኩም ቆፀራ ሕዙ ናይ ደቅኹም፣ ድሕሪኡ ኣፕላይ ግበሩ። ነቲ ኣብቲ ኣፕሊኬሽን ኣቲኹም እቲ ፎርም ክትመልእዎ ትኽእሉ ማለት እዩ። ድሕሪኡ እቲ ዝመረፅኩም ማለት ዲፖዚት ዲኹም መሪፅኩም፣ ሜይል ዲኹም መሪፅኩም፣ ናብ ዲፖዚት ወይ ከዓ ብሜይል ክመፀኩም እዩ። እታ ካልኣይቲ ከዓኒ ብዛዕባ ናይ ሎው ኢንካም ድኾንኩም፣ ናይ ገዛ ክራይ፣ ኣብ ገዛ ክራይ ትቕመጡ፣ ሓንቲ ግዜ ሓገዝ ካብ መንግስቲ 500 እያ ትብል ክትረኽቡላ ትኽእሉ። እሳ እውን ኣብ CRA ኣቲኹም እዮም ትረኽብዎ። እዚ ኩሉ ዝነግረኩም ዘለኹ እዘን ክልተ ኣፕሊኬሽናት ኣብ CRA እዩ ዘሎ። CRA ዘለኩም ፅቡቅ፣ ዘይብልኩም ከዓኒ ክፈቱ። ስለዚ እዛ ናይ ገዛ ክራይ ከዓኒ ካብ ሲንግል እንድሕር ኮንኩም ካብ 20,000 ንታሕቲ ዝገበርኩም ዓም ማለት እዩ ዘእተኹም ኣታዊ ዝነበረኩም፣ ከምኡ ከዓኒ ፋሚሊ እንድሕር ኮንኩም ከዓኒ ትሕቲ 35,000 ኣታዊ ዝነበረኩም ኣፕላይ ክትገብሩ ከም ትኽእሉ፣ ኢሊጂብል ክትኮኑ ከም ትኽእሉ እዩ ዝሕብር ማለት እዩ። ስለዚ ኣብኡ ኣቲኹም እቲ ናይ ገዛ ክራይ እውን ቀሊል እዩ። በቃ ክንደይ ወርሒ ተቐሚጥኩም ኣብቲ ገዛ፣ ኣብቲ ዘለኹምዎ ገዛ፣ ክንደይ ከፊልኩም ኣብ ዓመት፣ ናይ ዋና ገዛኹም ቴሌፎን፣ እቲ ስሙ ምልኣዮ እዩ ዝብል። ስለ እሱ መሊእኹም ክሰድዎ ትኽእሉ ኢኹም። ቀሊል እዩ እቲ ኣፕሊኬሽን፣ ዝኾነ ሰብ ክመልኦ ይኽእል። ኮመንት ግደፉለይ። ዝኾነ እዚ ከመይ ጌርና ኣፕላይ ክንገብር ንኽእል ሓግዝና እንድሕር ኢልኩም ከዓኒ ቪድዮ ክሰርሓልኩም ይኽእል እየ። ኣብ ኮመንት ግደፉለይ ኢኹም። ንሕጂ ኣብዚ ኣኽለኒ። ንዘይፈለጡ ሰባት ሸር ግበርሎም እዛ ቪድዮ። በቃ ባይ።